كما يوائلكم كبرنا أملاخيكم كابي يوحنس وانجيل يوحنس 16 تخنببه اتي منفس حق مسمص اغنا نسو زسمعو زبله ايو ززارب انبر ካብ ርእሱ ኣይዛረብን እዩ እሞ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቅውን ከመርሐኩም እዩ ንሱ ኻባይ ክወስድ ክነግረኩም እዩ እሞ ንኣይ ከኽብረኒ እዩ ትናይ ኣቦ ዘበለ ኩሉ ናተ እዩ ስለዚ እየ ካባይ ወሲዱ ክነግረኩም እዩ ዝበልኩም አሜን ደጊሙ ድማ ኣብ ኤፌሶን 1 እንታይ ይብለና ንስኻትኩምውን ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም بوؤون مس أمانكم بناي تسفى منفس قدوس تحتمكم آمين آمين لو ما أنت نزم منفس قدوس زند عدمنا سكان نتقلي منفس قدوس لو ما أنت نعدمك لنا أبهيوتنا أبوبعنا Holy Spirit we invite you Holy Spirit welcome Holy Spirit نعدمك لنا منفس قدوس نعدمك خلينا هولي سبيريت كل خوف زبله لو ما انت نكون حلنا كل زصابا زبله بإيسوس كريستوس نكون حلنا كلنا يصلمات حيل ግን ይውዳ መንፈስ ካይገለጽ አብዙ ማህበር መንፈለስካ በኢየሱስ ክርስቶስ ነፍስ ወከፍ ልብ ይዛረብ ሆሊ ስፒሪት لو ما انت نعدمك خلينا we invite you Holy Spirit መንፈስ ቅዱስ نعدمك خلينا راشو كليتي ازنا ايش لا بقى كل بعد اونو فلوتو ناس هاليلويا هاليلويا امين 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 هاليلويا منفس قدوس هاليلويا منفس قدوس thank you Holy Spirit thank you منفس قدوس لمحرتك تبارك لمحرتك تبارك لا بحالا باندورو لولو لولو بشيرا لا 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 ጌታ በኢየሱስ ክርስቶስ መንፈስ ቅዱስ ኦራ ላ ላ ላ ባጋና ማንዶሮ لنا منفس قدوس نباركنا ناس كروتي إليزنا لبسني ما شيكا بجانا مصيبة لبجانا ما سوبي لبجانا ما شيكا بجانا مندور لا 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 بشري أبو بيسوع كريستوس منفس نعدمك لنا እግዚአብሔር በኢየሱስ ክርስቶስ لا لا ባጋና يسوع
ሃሌሉያ ሃሌሉያ يترد كل جزء بروحها منفس قدوس يترد كل جزء بروحها منفس قدوس يترد كل جزء بروحها መንፈስ ቅዱስ ክትረድ ኩሉ ግዜ ብቑዒኻ መንፈስ ቅዱስ ክትረድ ኩሉ ግዜ ብቑዒኻ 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 ደው ኢለ ኣነስ ሓይሉ ረኺበ ደው ኢለ ደው ኢለ ኣነስ ሓይሉ ረኺበ ደው ኢለ ኣነስ ሓይሉ ረኺበ ደው ኢለ ኣነስ ሓይሉ ረኺበ ዝጎሃየ ልቢ ምጥንና መሊካዮ ኣሃ መሊካዮ ዝተሰብረ ጠጊንካ ብመንፈስካ ጥቢካዮ ኣሃ ዶቢካዮ ዝነበረ ኩነታት ቀይርካ ኣርሲካዮ ኣርሲካዮ ከመይ ዝበለ ሓይሊ ሂብካ እርቲዕካዮ ኣበርቲዕካዮ ከመይ ዝበለ ሓይሊ ሂብካ ኣበርቲዕካዮ
نبرتيكايو كمي زبل حيلي هبكا نبرتيكايو ልብድቅ ውስጥ ደግፍካ ሕያው ጌርካዮ ኣሃ ጌርካዮ ዝደነነ ክሳት ትኽእለሉ ኢኻ ከተቕንዖ ከተቕንዖ ንዘኽታምን ጥቑዕን ኢኻ በይንካሎ በይንካሎ ንኹሉ ኣብ ግዚኡ መወዳእታ ትገብረሉ ኣሃ ትገብረሉ መወዳእታ ንኹሉ መወዳእታ ትገብረሉ መወዳእታ መወዳእታ ንኹሉ መወዳእታ ትገብረሉ كل جزي بقوعها منفس قدوس كترد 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 كل جزي بقوعها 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 دويلي آنس حين رغيبة دويلي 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 آنس حين رغيبة دويلي
أنا خانة بخل منو سوري ማቴዎስ 22:37 ኢየሱስ ከአ ንእግዚአብሔር አምላኽካ ብሙሉእ ልብኻን ብሙሉእ ነፍስኻን ብኩሉ ሓሳብካን ኣፍቅሮ እዚኣ እታ ዓባይን ቀዳመይትን ትእዛዝ እያ እታ እትመስላ ካልአይቲ ድማ ንብጻይካ ከም ነፍስኻ ኣፍቅሮ እያ ኣብዘን ክልተ ትእዛዛት እዚአን ብዘሎ ሕግን ነቢያትን ተሰቂሉ ኣሎ ብሎ ኣብ መዝሙር ዳዊት 133 ታይብለና እነሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ጥዑምን እዩ ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እዩ እግዚኣብሔር ኣብኣ በረኸትን ህይወትን ንዘለዓለም ኣዚዙ እዩ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ ኣሜን
ስለዚህ ኣብ ሕብረት ዘሎ በረኸት ነባረኸካ ኣለና ደጊምና እግዚአብሔር ኣሕዋት ሓቢሮም ክነብሩስ ክንደይ ሰናይን ጥዑምን እዩ ኣብኣ ከምቲ ክቡር ዘይቲ ኣብ ርእሲ ጭሕሚ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እግዚአብሔር ኣብ በረኸትን ህይወትን ንዘላለም ኣዚዙ እዩ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን ኣሜን። ስለዚ ሕብረት ዝቦ ተባረኽ ከምቲ ኣብ ግዜ ሐዋርያት ዝነበረ ደቂ መዛሙርት ዝነበሩ ሕብረት ኣብኡ ዝተገለጸ ሓይሊ ኣብኡ ዝተገለጸ መንፈስ ቅዱስ ኣነ እንተኸዱ ይሕሸኩም ኣነ እንተዘይከዱስ ትመጻናንዕ መንፈስ ኣይመጻኩምኒ ከም ዝበልካ እቲ መንፈስ ድማ ኣብ መዓልቲ 50 ከም ዝመጽ ሎማዓንቲ መንፈስ ምሳና ስለ ዘሎ ቃለይ ካብ ተሓልፍ ሰማይን ምድር ክሓልፍ ቀልል ስለ ዝበልካ በዚ ቃል እዚ ድማ እግዚአብሔር ኣቦ ቢኣና ወለይ ጂሰስ Is it
كاب صلاتي آتي بدر تاريخ نمحر كاماسنانو ويتاي وفين مفترا هذا نايت بتك تسر حديا هادي مواملته زي زازاتو نتسمع إذني يسوع مدحني كنسب انت انا بركو زي باللي رداي من يوم الفراي زرخ باللي فتحي حارب زبالكو ملو موائلي قويت عنبر حيولي عريقو تمواي علقو بتحبرة تحسسو برخي نايزل عالم هواي
ስለذي ግብርታትካ ሃሌሉያ ንድኹም ምልዓልካ ንሓደ ምፍቃርካ ሃሌሉያ ስምካ ክባርኾ ሃሌሉያ ኣነ ክዝምረልካ ሃሌሉያ ስለቲ ግብርታትካ ሃሌሉያ ንውዱቕ ምልዓልካ ንሓደ ምፍቃርካ ሃሌሉያ ስምካ ክባርኾ ሃሌሉያ ኣነ ከክሰካ ሃሌሉያ ስለቲ ግብርታትካ ሃሌሉያ ንውዱቕ ምልዓልካ ንሓደ ምፍቃርካ ሃሌሉያ ስምካ ክባርኾ ሃሌሉያ ኣነ ክሰካ ሃሌሉያ ስለቲ ግብርታትካ ሃሌሉያ ንውዱቕ ምልዓልካ ንሓደ ምፍቃርካ ሃሌሉያ ስምካ ክባርኾ ሃሌሉያ ኣነ ክዝምረልካ ሃሌሉያ ስለቲ ግብርታትካ ሃሌሉያ ንውዱቕ ምልዓልካ ንሓደ ምፍቃርካ ዝበለ ኣምላኺና ከምዚ ዝበለ ሰማይን ምድርን ዝግዝእዎ ባሕርን ንፋስን ዝእዘዝዎ ተግባረ ዳዊት መስተንክር እዩ ዝናብና ኣምላኽ ኤልሻዳይ ከመይ ዝበለ ኣምላኽና ንብለ ከምዚ ዝበለ ሰማይን ምድርን ዝግዝእዎ ባሕርን ንፋስን ዝእዘዝዎ ተግባረ ዳዊት መስተንክር እዩ ዝናብና ኣምላኽ ኤልሻዳይ እንታይ ክብለ እንታይ ክብለ ክቡር ኢኻ ንገስ ዘይበልኩ ንጉስ ኢኻ ዝውሃብ ከይሂበካ ዝህብ እምበር ኣይትወሃብኒኻ እንታይ ክገልጦ ንኽብርኻ ኣብ ቅድሜኻ ክበር ከይበልኩኻ ክቡር ኢኻ ክመስ ከይበልኩኻ ንጉስ ኢኻ ዝውሃብ ከይሂበካ ዝህብ እምበር ኣይትወሃብኒኻ እንታይ ክገልጦ ንኽብርኻ እነሆ ይዝምር ኣብ ቅድሜኻ ንምንታይ ክገልጦ ንኽብርኻ ኣብ ቅድሜኻ እንታይ ክብለ ገይሩ ዝሓሊ ከም ዝናትካ ገይሩ ዝድግፍ ከም ዝናትካ ገይሩ ዝሓሊ ኣይርኤኹን ኣነ ኣይርኤኹን ኣይርኤኹን ኣነ ኣይርኤኹን ኣይርኤኹን ኣነ ኣይርኤኹን ኣይርኤኹን ኣነ ኣይርኤኹን ኣነ እንታይ ክብለ እንታይ ክብለ ኢየሱስ እንታይ ክብለ ክበር ከይበልኩኻስ ክቡር ኢኻ ንገስ ከይበልኩኻ ንጉስ ኢኻ ዝውሃብ ከይሂበካ ዝህብ እምበር ኣይትወሃብኒኻ ብምንታይ ክገልጾ ንፍቕርኻ ኣብ ቅድሜኻ ብምንታይ
ቅድሜኻ ወዳድርቲ ዘይብልካ ኢየሱስ ስፋን መንግስትኻ ሓቂ ዕናን ዝኾነ ንስኻ ኢኻ ጎይታ ኣዚኻ ዓብኻ ኢየሱስ ወዳድርቲ ዘይብልካ ስፋን መንግስትኻ ሓቂ ዕናን ዝኾነ ንስኻ ኢኻ ጎይታ ለካ የለን መሳሰለካ ዝመሳሰለካ የለን ወዳ ዝመሳሰለካ የለን ወዳለካ ዝመሳሰለካ የለን ወዳለካ የለን ወዳለካ ዝመሳሰለካ የለን ወዳለካ ህንጻታት ናይ ዓለም ተጸበቐ ንምርኣዩ ንተብሃገ ንብርእስምኒ ኣይክተርፍኒዩ ኢየሱስ ንዘለዓለም ክነግስ እዩ እዝውን ክሓልፍ እዩ እዝውን ክሓልፍ እዩ ኢየሱስ ግን ክምለስ እዩ ኢየሱስ ግን ክነግስ እዩ እዝውን ክሓልፍ እዩ ኢየሱስ ግን ክምለስ እዩ ኢየሱስ ግን ክነግስ እዩ ሃሌሉያ ንምርኣዩ ንተብሃገ ንብርእስ እምኒ ኣይክተርፍኒዩ ኢየሱስ ንዘለዓለም ክሓልፍ እዩ እዝውን ክሓልፍ እዩ ኢየሱስ ግን ክምለስ እዩ ኢየሱስ ግን ክነግስ እዩ ሃሌሉያ ክብር ለአምላክ ይሁን ሃሌሉያ ኢየሱስ ጎይታ እዩ ማራናታ